سلام ቤተሰብ ከመቀኒኹም ከመጸናሕኩም አመስተሕቶም መደና ደግማን ፈሪሐዶ ናብ ዘይደለ ህይወት ያጣልኹ ትለናላ ክብርታ ሓፍትና ሙሉ መልእኽቲ ናይ ተሕቶ ምስናቱ ድማ በመንፈሳዊ ህይወተይ ድንግልና ሓለ በቅዱስ ቁርባን ተወሲነ ነበር ኣለኹ ኣብ እስራታት ዓመት ዝርከብ መንሰየ ቤተሰበይ ኣነ ዘይፈልጦ ናይ ዘይመስል ሰብ ከመርዖን ይደልለው ኣነ ድማ ሓሳቦም ክስማዕማዕ ከም ዘይኽእል ምስ ነገርኩም ክንረግመክ ብምባል ኣፈራሪሖምኒ ሓራይ ከም ዝብለውን ገይሮምኒ ንመጻ ህይወተይ ከሓስብ ብጣዕሚ ዘፍርሐኒ ዘሎ በኻለ ነገር ካብ ቤተ ክርስቲያን መርሓ ካብ ዝጅምር ናይ ዓለም ፈተና ይጨነቕኒ በሓፈሻዊ መንፈሳዊ ህይወተይ ግድ ዘይብለይ ሰብ ኮይነ ኣለኹ እንታይ ተሕሸኒ እንታይ ትመክርኒ ትለናላ ክብርታ ሓፍትና ኣብ ሕታ ትብሎ ዘላ ነገር ንዓይ ዘይመስል ክትሉን ከላ በሃይማኖትን ስነ ምግባርን ተራይ ንኽብርታ ሓፍትና መልስ ንምምላስ ክንፍትን ኢና ኣና ከምቲ ኩሉ ሰዓት ንብሎ መልስ ንምልሶም ካብ ሊቃውንቲ ቤተ ክርስቲያን ካብ መጽሓፍ ቅዱሳት ብምውቃስ እዩ ክብርታ ሓፍተይ ንኣኺ ዘጨነቐኪ ዘሎ መንፈሳዊ ህይወትክ እምበር ስጋዊ ድሌትኪ ይኩንን ህይወትኪ ካብ እግዚአብሔር ሕጊ ስርዓት ቤተ ክርስቲያን ከይትወፂ ዘጨነቐኪ ዘሎ ናይ ኣምላክ ሕጊ ስለ ዘኽበርኪ ንሕጊ ቤተ ክርስቲያን ደው ስለ ዝበልኪ ነቲ ዝተኣመን ኩሉ ኣምላኽ ክእመነኪ እዩ ክሕልወኪ ዝተገዛኪ ሕጉን መራሒ ናይ ህይወትኪ ክኾነኪ እዩ ሰለስቲኦም ደቂቃን ማለት ቢስራዳቅን ሚሳቅን አብዳናጎን ናይ አምላኹም ሕጊ ካብ ምፍራስ ካብ መጽሓስ ናብቶን ሓዊ ክድርበይም ዝፈተው ምክንያቱ አምላኹም ስለ ዝፈለጡ ንግዚኡ ምድራዊ ሓዊ ተቃጸሎም ብሰማዕትነት ከዓርፉ ተፈቀዱ አምላኹም መልአኹ ሰዲድ ይዘድሐኖም ኣብ ዳንኤል ምዕራፍ 3 ቁጥሪ 13 ክሳብ 20 بزي ترتر زفتصمو تግባር نخالق ممهارون ኮይኑ ክርስቲያን ወለዶምን ተኽቢሮም ናይ እግዚአብሔር ትእዛዝ ከም ዘኽብሩ ወለድኻ ዘይምእዛዝውን ኃጢአት እዩ ስለዚህ ክብርታ ሓፍተይ ወለድኻ ምእዛዝ ማለት ግን ንኃጢአት እሺ ወይ ሕራይ በል ማለት አይኮነን ቅዱስ ሐዋርያ ጳውሎስ ኣብ መልእኽቱ በስም እግዚአብሔር ወለድኹም ተኣዘዙ ከም ዝበለና ኣብ ኤፌሶን ምዕራፍ 6 ቁጥሪ 1 ቅዱስ ሐዋርያ ጳውሎስ ግን ብድፍኑ ተኣዘዙ ጥራይ አይኮነን ዝበለና በኃይል ቃል በጌታ ስም ወሲኹሉ እዩ እዚ ማለት ለእግዚአብሔር ኢሉ ዝገብር ሕጊ እግዚአብሔር ተዘይጥሕሱስ መዛዝ ይካኣል እዩ ካበናይ መንፈስ ምዃንና ክንፈልጥ ይዝግባና እዚ ማለት ኃጢአት ዘይምእዛዝ ወለድኺ ሃብቲ ዓሌት ቋንቋ ፍልጠት ዘርኢ ወይ ካልእ ምድራዊ መምዘን ተመልኪቶም በሃይማኖት ብምዋር ዘይመስለኪ ሰብ ከመርዑኺ ዘቕረቡልካ ሓሳብ ዘይምቕባልኪ ማለት ዝበጽሐኪ ምንም ዓይነት ሽግር የለን ክንረግመኪና ስለ ዝበሉኺ ጥራይ ናብ ዘይደለኽዮ ናብራ ክትኣትዊ ኣይግባእክን እዩ ወለድኺ ናይ ገሎም መጻኢ ደስታ እምበር ሓዘን ምፍታሕ ስቃይ ዝኾነ ናብራ ኣይኮነን ዘድልዮም ስለዚ ክርድኡኺ መታን ብንስሓ ኣቦኺ ወይ ናይ ወለድኺ ንስሓ ኣቦ ገርኪ ዘቕረብዎም ቤተሰብ ኣባላት ዘመድ ኣማኽርዮም ኣዘኻኽርዮም ምንም ይኹን ወለድኺ ስለ ዝኾኑ ወሳኒ ናትካ ሓሳብ ተረድዮም ልቦም ምምላሱ ይተርፍን ስለዚ ዝገብሮ ናትኪ ተስፋ መቑራጽ ርእስኻ ዘይምልዓል ካብ ቤተ ክርስቲያን ምትራፍ ዘይኮነ ኣበርቲዕኻ ምጽላይ ሙጻም እዩ ዘለቂ ክብርታ ሓፍሰይ ናይ ዶኪማስ ሓዘን ናብ ደስታ ዝተቐየረ ናትካ ሓዘን እውን ናብ ደስታ ይቐይረልኪ بتوسخي أفتان نجس أنكس إسران 4 قطري 866 كوغال يخون ودي بزي فقاد ناتهم بتزاز ويدفيت كمرعاوية بلومن مرعا مفتسام تخوينو ناتهم فقاد كخون اللو مالت بخل نجر تقبلوا مو كاتو كمزلو بزي ناتهم فقاد زخون نجر كجبر يبلون قدوس يوحنس أفورك كابستزاربو ملختي مجمريا نايمر عوتي سمعنت كهلو يقبا حدار حدا عبي نجر كساب زخونه بزي زخونه دفيت تزاز كوسان يبلون كتصانعوا ወይ ብዙሕ ጊዜ ክወስዱን ይብሉን ማለቱ ሐሳብ ክቀይሩ ወይ ክልወጥ ስለዝኽእል ብተወሳኺ ናይ ካለ ሃይማኖት ብርግጽ ምምርዓው ይፍቀድ እዩ ማለት አስተምሄርካ ግን ክሰበካውን ይኽእል እዩ ጥንቃቐ ክንገብረሉ ከም ዘለናውን ወሲኹ ገሊጽልና ክብርታ ሓፍተይ ዘይመረጽካዮ ናብራ ሓዳር ህይወት ኩሉ መንባርካ ዝፍትን እንተኾይኑ ከቢድ እዩ كمون هيوت كريستنا فتن أي وزبزحهم
ይነብር ወዲ ሰብ ብምሕረትን ረድኤትን እግዚአብሔር እዩ ዝነብር ምስናዓኻ ዘይመስለካ ኣብ ሓደ ቤት መንበሩን ይኸብድ እዩ ናይ ስጋ ጥራሕ ምሕሳብ ሞት እዩ ዘምጽእ ናይ መንፈስ ነገር ምሕሳብ ግና ህይወትን ሰላምን እዩ ዘምጽእ ሓሳብ ስጋን ፍቃድ እግዚአብሔር ዝጻረር እዩ ንሕጊ እግዚአብሔር ኣይግዝኦን ክግዝኦን ኣይኽእልን እዩ ቶም ብስጋ ዘለው እግዚአብሔር ክሕጉሶውን ፈጺሞም ኣይኽእሉን እዮም ሮሜ ምዕራፍ 8 ቁጥሪ 6 ክሳብ 9 ክብርታ ሓፍተይ ብዛዕባ ህይወትኪ ብቐንዱ ሓላፍነት ትወስድዮ ንስኺ ባዕልኺ ኢኺ መጻ ህይወትኪ መታን ካብ ቤተ ክርስቲያን ከይትፍለይ ንኣኺ ዝመስለኪ ሰብ ምምራጹን ናትኪ ፍቓድ ዘድሊ ስለዚ ኣጭኺ ብድፊት ወለዲ ጥራይ ናብራ ምግባር ንመጻ ህይወትካ ክርብሽ ስለ ዝኽእል በዚ ድማ ድሕረ ሓዳር ምፍታሕ ኮነ ካልእ ነገር ኣይፍቀድን እዩ እዚ ማለት መጀመርያ አዳም ኣብ ገነት ተመሪዑ ብሓጎስ ይነብር ነበረ ብድሕሪ እውን ኣብ ግዜ ፀበባ ኣብ መሬት ይነብር ነይሩ አዳም ምፍታሕ ተዝፍቀድ ኣብ ግዜ ሓጎሱ ሰበይቱ ምፈትሓ ወይ ድማ ኣብ ግዜ ፀበባ እውን ምፈትሓ ግን ኣይፍቀድን ስለዚ እውን ምፍታሕ ተዝፍቀድ አዳም ብዙሓት አንስቲ ንሄዋኑን ብዙሓት አሰቦት ምፈጠረ ነይሩ ጌታ ኣብ ሓጎስን መከራ ሰብኣይ ምስ ሓንቲ ሰበይቲ ሰበይቲ እውን ምስ ሓደ ሰብኣይ ጸኒዖም መታን ክነብሩ ክፈለጡ ንሄዋን አዳም ጥራይ አዳም እውን ንሄዋን ጥራይ ፈጢሩ ዘፍጥረት ምዕራፍ 2 ካብ ቁጥሪ 20 ክሳብ 25 ስለዚ ክርስቶስ ክመር ከሎ ነቲ አምላኽ ሓደ ዝገበሮ ሰብ ኣይፍለዮም ከም ዝበለ ሰብኣይን ሰበይትን ብስጋን ደሙን ሓደ ኮይኖም ክነብሩ ከም ዝግባዩ ክብርታ ሓፍተይ ስለዚ ዝኾነ ነገር ኣፈላላይ ክፍጠር ይኽእል ወይ ከዓ ምፍታሕ ዝፍቀደና ነገር በሃይማኖት ኣፈላላይ ምስ ዝፍጠር ሰበይቲ ወይ ሰብኣይ ብዝሙት ምስ ወድቁ ተወሳኺ ካብዚ ወፃኢ ሓሚሙ ሰንኪሉ ሃብቲሙ ደኺ ኢልካ ምፍታሕውን ኣይግባን እውን ሰብኣይ ሰበይትን ተባይሶም ኣይን ዓረቕን ተበሉ ካልእ ክምርዓዋ ቤተ ክርስቲያን ኣይፍቀድን ክብሪ ንጽህና ሓልዮም በበይኖም ክነብሩ ዝግባእ ቀዳማይ ቆሮንቶስ ምዕራፍ 7 ካብ ቁጥሪ 10 ክሳብ 11 ስለዚ ክብርታ ሓፍተይ መጻኢ ህይወትኪ ዝሓሸን ዝበለጸን ናብራ ክኸውን እትመርጽዮ ሰብ ብጣዕሚ ከገድሰኪ ካብ ቤተ ክርስቲያን ካብ ሕጊ ቤተ ክርስቲያን ካብ ሕጊ ኣምላኪ ዝፈለከ እንተኾይኑስ ነዚስ ወለድኺ ረጊኦም ክሓስብሉ ብዝቐርብዎም መቕረቦም ቤተሰብ ኣባላት ኣዘራርብ እዮም ምናቱ ናይ መጻኢ ሰብኣይኪ ወይ ናይ ባዕጻኺ በዓል ገዛኺ ከምቲ ኣብ ምርዳእን ምድጋፍን ተሓደ ክደክም እንከሎ ተሓደ ክብርትዕ ከም ዝበለና መጽሓፍ መክብብ ምዕራፍ 4 ካብ ቁጥሪ 9 ክሳብ 12 ዘፍጥረት ምዕራፍ 2 ቁጥሪ 18 ስለዚ ክብርታ ሓፍተይ ዘይዝኾነ ድፊት ዘይዝኾነ ጎንፂ ንስኺ እትመርጽዮን ንዓኺ ዝመስለኪ ሰብ ንምምራጽ ናይ ቤተሰብኪ ሓገዝ ከለኪ እዩ እዚ ድማ ንዖም ቤተሰብኪ ዘኽብርዎም ሰባት ዝቐርብዎም ገርኪ ከምቲ ኣብ ማእኸል ዘለናዮ ኣዛርብ እዮም ናትኪ ውሳነን ጽንዓትን ርዮም ድማ ናብ ልቦም ክምለስ እዮም ንስኺ ብዙሕ ዝጨነቕ ነገር የብልኪ መፍትሒ ዘቢሉ ነገር ስለዚ የለን እግዚአብሔር ኣምላኽ ሕጉ ስለ ዘኽብርኪ ናትኪ ሕጊ ወንመርሓ ክኾነኪ እዩ ካብ ሞጻል ተስፋ ቆሪጽኪ ካብ ቤተ ክርስቲያን ኣይትረሓቂ ምጽላይኪ ምጻምኪ ምቕራብኪ ድማ ኣይተቋረፂ ተመልስልኪ ክኸውን ክብርታ ሓፍተይ ተስፋ ይገብር ቤተሰብ ንሓፍትና ይጠቅም ዝብልኩሞ ብመንገዲ ኮመንት ሓሳብ ክትጽሕፉ ትኽእሉ ኢኹም ንሕና ኣብዚ ተፋይናኩም ኣደና ደሓን ኩኑ ሰብስክራይብ ላይክ ሼር ኣይትረስዑም